سينما سمري كابيزي رابيزي حيلنا للنبت فلتت حقوز دستا صحاب سنيت رفتا نخسر النهار سينما سمري سسناي ونعخم كبرات تخطاتلتنا نناي وتر مكتتالكم بأخبروتن عدمنا بقر نامنا لهم زيناتات سبورت كنسجرينا صعبنا السينما سمري تطعم زنك نوري وعاما كوميدي دراما رانات وزاتا سبورت فيلم برازيلاوي رونالدو نخلنا ديتات عالم يقريتا حاتيتوم دارقا قدم 10 عامتات بيلي يخون قديم كوخو برازيلاوي اتقعي رونالدو امناي فصامي قطن وانج عالم 2002 تقمقيمونا ميدا زاتو وقدي اقمقما زحفري نيرو كبل لومي بوقعي يقريتا حاتيتوللوم نسو ابزربو اتشع تقمقيمو زاتو وقدي اقمقما ابز غزي زكوينو انا وعلى ان حدرك حسبو انكلو مسكبروتن بقعتون زي كيد نخالو دما حماق ابنت زخون منبارو بمقلاص نخلهم قلعو عالم صبوق ارأيا زي مخانو حابيروم لومي ود 44 عامت زلو اتشع غزي دما ود 26 عامت من اسي زنبر رونالدو ببقعታት صواوتو حدا كابتوم ام مدرخ قعس اغر عالم بخبرتن بزنان زذكر تصواታይ ነበርዩ ابتين سبورت ኢላስትሬትድ ዝተባሃለት ማዕከን ዜና ዝሃቦ ሓበሬታ ድማ ኣብ 2002 ናብ ሜዳ ተቐምቂምዮ ዝኣተው ቅዲ ኣቀማቅማ ሎሚ ክሪኦን ከለኹ ብጣዕሚ ዘሕፍረኒ ነቲ ኣብ ልዕለይ ዝነበረ ጠመተ ሰባቱን በአሉታ ከም ዝቀየሩ ይዝርዳኒ ግና ናይ ንእስነትን ህቡብነትን ዕዳ ከቢድ ስለዝኾነ ሎሚ ነቲ ዝፈጾም ኮጌጋ ብፍላይ ንኣዴታት ዓለም ይቅሬታ ይዝሓተሉ ምክንያቱ ደቀን ከምትናተይ ቅዲ ኣቀማቅማ መታን ክቅምቆሙ ንኣዴታቶም ኮነ ንስድራቤቶም ብዙሕ ፀቕጥ ገይሮምሎም ስለዝኾኑ እቲ ዝሕዝነኒ ከዓ ነቶም ቆልዑ ብጽቡቕ ዘይኮንኩ ጸልዮም ብሕማቅ ንኽትሪኦ ዘይብህግን ቅዲ ኣቀማቅማ ምዃንዩ ስለዚ ዝሓለፈ ሓሊፍዩ እንተኾነ ይቅሬታ ክህበሉ ስለዘለኒ ንኹሎም ተኸታተልቲ ስፖርት በሓፈሻ ንኹለን ኣዴታት ዓለም ድማ ብፍላይ ስለቲ ብጽቡቕ መንገዲ ኣብነት ዘይምዃነይ ደጊመ ልባዊ ይቅሬታ ኣሓቶም ክብል ገሊጹ ኣብቲ ኣብ ጃፓንን ደቡብ ኮርያን ዝተኻየደ ግጥማት ዋንጫ ዓለም 2002 ብራዚል ልዕል ማንም ግዜ ደሚቕ ኣስተራእየትሉ ዓመት ምንባርዩ ዝግለጽ ብከዋኽብቲ ኣጥቃዕቲ ሮናልዲኖን ሮናልዶን እናተቐለሰ ፀወታ ዘሰላሰለት ሃገራዊት ጋንታ ብራዚል ድማ ኣብቲ ዓመት ኣብቲ ኣብ ዓባይ ከተማ ዮኮሃማ ናይ ጃፓን ዝርከብ ኢንተርናሽናል ሜዳ አንጻር ሃገራዊት ጋንታ ጀርመን ገጢማ በተን ሮናልዶ ዘመዝገበን ክልተ ሸቶታት ክልተ ባዶ ብምዕዋት ዋንጫ ዓለም ንሓምሻይ ግዜ ክትወስዳ ክኢላን ዓብ ታሪኽ ሰኒዳን ዝሓለፈትሉ ነይሩ ኣብቲ ዋንጫ ምን ወሰደ ግጽም ድማ ሮናልዶ ንተዓዘብቱ ዘስደመመ ኣብ ቅድሚት ርእሱ ጥራይ ፀጉር ዘትረፈ ቅዲ ኣቀማቅማ ተቐምቂሙ ኣብ ሜዳ ዝተራእየ ኣብ ብራዚል ዘለዉ ጥራይ ዘይኮኑ ኣብ መላእ ዓለም ዝርከቡ ቆልዑ ድማ ነታናቱ ቅዲ ኣቀማቅማ እናቆድሑ ክቕምቆሙ ክኢሎም እዮም ይኹን እምበር ሮናልዶ ዝተኸተሎ ቅዲ ኣቀማቅማ ብምኽንያት ምንባርኡ ሮናልዶ ኮነ ቀረብቱ ዝዛረቡ እቲ ምኽንያት ድማ ብራዚል ኣብ ግጥም ፍርቂ ፍጻሜ አንጻር ቱርኪ ኣብ ዝገጠመትሉን ሮናልዶ ሓንቲ ሸቶ ዘመዝገበሉን እዋን ሮናልዶ ናይ ጨዋዳ መጉዳእቲ ኣጋጢሞ ስለዝነበረ ኣብ መወዳእታ ዋንጫ ምን ወሰደ ሰባት ብዛዕባ ብቕዓቱ መታን ከይዛረቡ ኣተሓሳስቦኦም ናብቲ ቅዲ ኣቀማቅማ ንኽገብሩ ብሜላን ምጥምዛዞም ዝተገብረ ስጉምቲ ምዃኑ ዝዛረብ ኣብቲ ናይ ሽዑ ግጥሙን ጋዜጠኛታት ብዛዕባ ብቕዓት ሮናልዶ ገዲፎም ብዛዕባ ቅዲ ኣቀማቅምኡ ክትንትንዩ ግዜ ሓሊፎም በዚ ከዓ ዕላምኡ ከም ዝወቅዐ ሮናልዶ ዝሕብር እንተ ኣብ ካልኦት ቆልዑ ኮነ ኣብቶም ንኣቀማቅምኡ ዘይተሓጎስሉ መጻወቱ ግና ጽቡቕ ከም ዘይነበረ ተኣሚኑሎም ኣብ ዋንጫ ዓለም 2002 ሮናልዶ ብዘመዝገቦ ብዙሕ ሸቶን ብዘርኣዩ ልዑል ብቕዓትን ናይቲ ዓመት ዝበለጸ ተጻዋታይ ተባሂሉ ወርቂ ጫማ ዓቲሩ ኣብዚ ግዜ ሮናልዶ ወናን ናይታ ኣብ ላሊጋ ኣብ መበል 16 ደረጃ እትርከብ ስፓኛዊት ክለብ ሪያል ቫላዶሊድ ኮይኑ ይሰርሓሎም ናይ ሮናልዶ ክለብ ዝኾነት ሪያል ቫላዶሊድ ዝመጽእ 5 ሚያዝያ አንጻር ባርሳ ሓያል ግጥም ይጽበያሎም
ካማቾ ማድሪድ ንራሞስ ውዕሉ ከተናወሓሉ ክትጽዕር ጸዊዑ ላዕለዋይ ክኢላ ስፖርት ምዃኑ ዝንገረሉ ስጳኛዊ ጆዜ አንቶኒዮ ካማቾ ምስ ሬድዮ ማርካ ኣብ ዝገበሮ ቃለ ምሕትት ሪያል ማድሪድ ንኮኸብ ተኸላኻላይ ሰርጂዮ ራሞስ ውዕሉ ከተናወሓሉ ከም ዘለዋ ኣጥቢቑ መኺሩ ናይ ቅድም ተጻዋታይን ኣሰልጣንን ዝነበረ ጸኒሑ ድማ ምስ ሪያል ማድሪድ ንልዕሊ 15 ዓመታት ከም ላዕለዋይ ክኢላ ስፖርት ኮይኑ ዝተጓዓዘን ወዲ 65 ዓመት ካማቾ እታ ስጳኛዊት ክለብ ሓይለ ዓቂባን ዝለዓለ ዓወት ከተቋመት እንተኾይና ነቲ ዝመጽእ ክራማት ውዕሉ ዘብቅዕ ራሞስ ከይወዓለት ከይሓደረት ውዕሉ ከተሐድሰሉ ዝከኣላ ክትጽዕር ከም ዘለዋ ብመንገድታ ሬድዮ ጥንቃቐ ዝተሓወሰ ምኽሪ ሰንዲዩ ኣሰልጣኒ ኣፍሪቃዊት ሃገራዊት ጋንታ ጋቦን ኮይኑ ዝሰርሐ ካማቾ ኣስዒቡ ራሞስ ንኽዕወት ዝተፈጥረ ተጻዋታዩ ማልያ ማድሪድ ለቢሱ ክቕጽል ድማ እብህግ ኩሎም ደገፍቲ ማድሪድ ድማ ካብታ ጋንታ ክፋኖ ስለ ዘይደልይዎ ብወገነይ ንዑ ኣብታ ጋንታ ንኸትርፍ ዝከኣለኒ ክጽዕር ክብል ኣብ ልዕሊኡ ዘለዎ ኣድናቆት ገሊጹ ይኹን እምበር ዓቕማ ዳግማይ ከተደልድል ከም ዘለዋ ዝገለጸ ሪያል ማድሪድ ነቲ ካብ ክራማት 2005 ኣትሒዙ ምስ ኣተጓዒዙ ዘሎን ክሳብ ሕጂ ብዙሕ ዓወታት ክትጓናጽፍ ዘብቃዓን ራሞስ ኣብ ሕጂ በፂሓ ክትከስሮ ከም ዘይብላ ወሲኹ ኣገንዚቡ ካማቾ ንእግረ መንገዱ እውን ብዛዕባ እታ ኣብ መጻረዪ ግጥማት ዋንጫ ዓለም 2022 ከምቲ ዝድለ ዘይሰጎመ ዘላ ሃገራዊት ጋንታ ስጳኛ ኣብ ዝሃቦ ሓበሬታ እዛ ሃገራዊት ጋንታ ምስ ግሪኽ ኣብ ቀዳማይ እግሪ ሓደ ብሓደ ተፈላለያ ብምህላዋ ኣብ ዝመጽእ 11 ሕዳር ኣብ ዝሰላሰል ካልኣይ እግሪ ግጥም ንግሪኽ ግድን ክስዕራ ከም ዘለዋ ኣትሪሩ ተላቢዩ ዛጊት ስጳኛ ብሽወደን ተመሪሓ ካብ ምድባ ኣብ ካልኣይ ደረጃ ተሰሪዓ ዝቕጽል መጻረዪ ግጥማት ዋንጫ ዓለም እትጽበ ዘላ ካማቾ ኣብ መወዳእታ ሃገሩ ኣብ ግጥማት ሻምፒዮንሺፕ ኤውሮጳ 2021 ጽቡቕ ትግስግስ ስለ ዘላ ከምቲ ዘለዎ እንተቐጺሎም ኣብ ክረምቲ ጽዋዕ ከተልዕል ከም እትኽእል ርእይቱ ሂቡ ni ኤርሊን ሃላንድ ከፈራርሕ ዝፍትን ወይልኡ ራዮላ ወኪል ኩዕሶ እግሪ ሚኖ ራዮላ አትላንቲክ ምስተባህለት ማዕከን ዜና ኣብ ዝገበሮ ቃለ ምሕትት ኣብዚ ግዜ ዝዝንኡን ዋጉን ከመልማዝ ከቢሩ ዝርከብ ሃላንድ ናብ ዝደልያ ክለብ ክኸይድ ዘኽእል ዓቕሚ ስለ ዘለዎ ኣብ ልዕሊኡ ምፍርሓት ክግበር ቅቡል ከም ዘይኮነ ኣትሩ ተዛሪቡ ራዮላ ናይ ሃላንድ ወኪል ኮይኑ ኮኸብ ኣጥቃዕ ጀርመናዊት ክለብ ቦርሲያ ዶርትመንድ ሃላንድ ኣብዚ ግዜ ዝዓቕሙን ክእለቱን አንጸባሪቑ ስለ ዘሎ ናብ ዝደልያ ክለብ ናይ ዓለምና ክጽምበር ጸገም ዝበሃል ከም ዘይብሉ ሓቢሩ ሃላንድ ንኹሉ ነገር ኣብ ዝሓፀረ እዋን ከተግብር ዓቕምን ክእለትን ዘለዎ ኮኸብ ኣጥቃዕዩ ዝለዓለ ዓቕሙ ዘርእየሉ መጻዕ ዕድሉ ድማ ኣብ ቅድሚኡ ስለ ዘሎ እዚ ግበር እዚ ኣይትግበር ዝብሎ ኣይድልዮን እዩ ኣነ ንባዕለይ ምርጭኡ ይኽብረለየ ክትግብሮ ዘለዎ ሓሳባት ይቐርበሉ እንተዘይኮነ ኣብ ልዕሊ ሃላንድ ብምስግዳድን ብምፍርራሕን ድሌተን ከተግብራ ዝፅዕራ ክለባት ኮነ ውልቀ ሰባት ክዕወታ ከም ዘይክእላ ተረዲእን መረዳእቲ እንክልውጣ ፀዊዑ ኣብ ዝሓለፈ ግዜ ራዮላ ምስ ፊፋ ኣብ ናይ ቃላት ረጽማኣቲ ምንባሩ ይግለጽ ህይወተይ ኮነ ዋኒ ናይ ብፊፋ ክትምዘና ይቅበሎኒ ብዝኾነ መንገዲ እውን ፊፋ ናተይ ሓላፊ ወይ ሓለቃ ስለ ዘይኮነ ክዝዘኒ መሰል ይብሉን ኣነ ኸኣ ንስለ መሰል ተጻወት ክሳብ ዝከኣለን ክትጣበቕን ክምጉትኒ ዓቕሚ ከዋኽብ ተጻወቲ በቶም ኣብ ፊፋ ዘለው ሰባት ከም ዝጥፍሽ ክግበር ስቕኢለ ኣይርእኒ ክብል ነቲ በቶም ኣብ ፊፋ ዝርከቡ ኣባላት ኣብ ልዕሊ ተጻወቲ ዝፍጽምዎ ዝተፈላለየ ውዲት ሓዘል ጸገማትን ዕንቅፋታትን ብሕጂ እውን ጸኒዑ ከም ዝቃለሶ ኣገንዚቡ ንወዲ 10 ዓመት ሃላንድ ሓዊስካ ንኸም ዝላታን ኢብራሞቪች ፖል ፖግባ ሄንሪክ ሚክታሪያን ማርኮ ቬራቲ ጂያን ሉጂ ዶናሩማ ማቲያስ ዲሊትን ማሪዮ ባላቶሊን ዝርከብዎም ከዋኽብ ተጻወቲ ከም ወኪል ኮይኑ ዝሰርሐ ራዮላ ቅድሚ ሕጂ እውን ምስ ኣሌክስ ፈርጉሰን ኣሰልጣኒ ማንቸስተር ዩናይትድ እንከሎ ከምኡ ድማ ምስ ኣሰልጣኒ ማንቸስተር ሲቲ ዘሎ ስጳኛ ፔፕ ጓርዲዮላ ብሰንኪ ተጻወቲ ኣብ ተመሳሳሊ ናይ ቃላት ኩናት ኣትዩ ምንባሩ ይግለጽ ራዮላ ዝበዝሐ ግዜ ኣብ ልዕሊ ቶም ንሱ ዝውክሎም ተጻወቲ ብኣሰልጠንቶም ግፍዕን ዘየድል ኣድልዎም ክገጥሞም እንከሎ ናብ ማዕከናት ዜና ወፂኡ ተቃውሞ ከም ዘስምዕነቶም ተጻወቲ ድማ ሓያል ጎድኒ ከም ዝኾኖምን ይሕበር ተወሰኽቲ ዜናታት ኣጥቃዓይ ማንቸስተር ሲቲ ሴርጂዮ አጉዌሮ ኣብ ዝመጽእ መወዳእታ ሰነ ውዕሉ ምሰብቅዐ ካብ ሜዳ ኢትሓድ ክሰናበት ምዃኑ ጋንቱ ብወግዕ ገሊጻ አጉዌሮ ካብታ ጋንታ ድሕር ምውጽኡ ናበይ ከም ዘምራሕ ኣይተፈልጠን ኣሎ እንተኾነ ኣሰልጣኒ ናይታ ተገዲሳትሉ ዝጸንሐት ባርሴሎና ኮማን ንአጉዌሮ ዝመጽእ ክራማት ከፈርሞ ድሌት ከም ዘይብሉን ካብ ንአጉዌሮ ንኣጥቃዓይ ሊዮን ሜምፊስ ደፓይ ከም ዝመርጽን እዩ ዝግለጽ ዘሎ አጉዌሮ ኣብ ክራማት ናይ 2011 እዩ ካብ ኣትሌቲኮ ማድሪድ ብ35 ሚልዮን ፓውንድ ወጻኢታት ናብ ሲቲ መጽዩ
ኣብ 384 ግጥማት ተሰሊፉ 257 ሽቶታት ከመዝግበላ ብምኽኣሉ ድማ ኣብ ታሪኽ እታ ጋንታ ዝለዓለ ኣመዝጋቢ ሸቶ ኮይኑ ይቕጽል ኣሎ። እዚ ኣርጀንቲናዊ ኣብ ዘን ምስቲ ዝጸናሐለን 10 ዓመታት ብጠቕላላ 10 ተዋናጩ ከልዕል ክኢሉ እዩ። ኣጉዌሮ ንሲቲ ኣብ ታሪኻ ፈጺሙ ዘይርስዓብ ውዕለት ከም ዝገበረላ ዝገለጸ ኣቦ ወንበርታ ክለብ ኻልዱን ኣልሙባራኽ ኣብ ስቴድየም ኢትሓድ ንኽብሩ ዓብ ሓወልቲ ክህነጸሉ ምዃኑ ሓቢሩ። እዚ ከምዚ ኢሉ እንከሎ ማንቸስተር ሲቲ ንቦታ ኣጉዌሮ ክትከኣላ ዝኽእል ቀዳማይ ተጻዋታይ ኮኸብ ኣጥቃዒ ዶርትመን ሃላንድ ምዃኑ ብምእማን ነቲ ወዲ 10 ዓመት ኖርዌጃዊ ንምፍራም ኩሉ ዝከኣላ ዘበለ ክትገብር ምዃና ኣፍሊጣላ። ኮኸብ ኣጥቃዒ ሊቨርፑል መሐመድ ሳላህ ሓደ መዓልቲ ናብ ክለብ እስጳኛ ክኸይድ ከም ዝኽእል ድሕሪ ምግላጹ ጋንቱ ብኩነታቱ ድቃስ ለይቲ ሲኢና ተሓድር ከም ዘላ ተሓቢሩ። እቲ ምስራዊ ንሊቨርፑል ክገድፋ ከም ዝኽእል ዝገለጸ ምስ ጋዜጣ ማርካ ኣብ ዝገበሮ ቃለ መሕትት እዩ ነይሩ። ብፍላይ ካብ ክለባት ሪያል ማድሪድን ባርሳን ከቕርበሉ ንዝኽእል ሕቶ ዓይኑ ከም ዘየናሕስየሉ ድማ ኣስሚሩሉ። ሳላህ ንሊቨርፑል 192 ግጥማት ብምስላፍ 119 ሸቶታት ከመዝግበላ ዝኽኣለ እዩ። እዚ ይኹን እምበር ውዕሉ ዝመጽእ 2023 مسابقة نميدا أنفيلد كقدفو دليت كم زلويو كحبر صنيحو. بقدام مشت ኣብ ግጥማት መጻሪ ዋንጫ ዓለም ንግጥም ፖርቱጋልን ሰርቢያን ዝዳነ ሆላንዳዊ ዳኒ ማኬሊ ንሮናልዶን ሃገራዊት ጋንቱን ይቕሬታ ሓቲቱ ኣብቲ ግጥም ክርስቲያኖ ሮናልዶ ዘመዝገባ ሸቶ ሕንጻጽ ልዳታ ሓለፈትን ኢሉ ዳኛ ስለ ዝወሰነ ፖርቱጋል ምስ ሰርቢያ ማዕረክ ትፈላለያ ተገዲዳ ሮናልዶን ደቂ ጋንቱን አሰልጣኒኦም ድማ ምስ ዳኛ ክጨቃጨቁ ተራዮም ነይሮም እቲ ዳኛ ነታ ሮናልዶ ኣምዝጊብያ ዝበላ ሸቶ ድሕሪ ጸወታ ምስ ረኣያ ግና ሓላው ልዳት ሰርቢያ ነታ ኩዕሶ ካውሽቲ ሕንጻጽ ልዳት ከም ዝመለሳዩ ከረጋግጽ ክኢሉ በዚ ድማ ፖርቱጋል ብሰንኪናቱ ጌጋ ክትዕወት ብዘይ መኽኣላ ከቢድ ውርደት ስለ ዝተሰምዑ በጃኹም ኣይተሓዙለይ ተጋጊኤ ክብል ይቕሬታ ሓቲትዎም ኣሎ። ቸልሲ ንኮኸብ አከፋፋሊ ክለብ ፓልሜራስ ጋብሪኤል ሜኒኖ ንምፍራም ቶተንሃም አትሌቲኮ ማድሪድን ጁቬንቱስን ተወዳደር ከም ዘላ ጋዜጣ ሙንዶ ዲፖርቲቮ ሓቢራ በመሰረታ ጋዜጣ ብራዚላዊት ክለብ ፓልሜራስ ነቲ ያያ ቶረ ብዝብል ቅጽል ስም ዝፍለጥ ወዲ 10 ዓመት ተጻዋታይ ክሸጦ ድሉት ምህላዋ ድሕር ምሕባርያ ቸልሲ ናብቲ ውድድር ተጸንቢራ ዋላኳ ፓልሜራ መልቀቕ ዋግኡ 51 ሚልዮን ፓውንድ ምዃኑ ክትገልጽ እንተጸንሐት ሕጂ ግና ብምኽንያት ለበዳ ኮቪድ-19 ተጻዋታይ ብ13 ሚሊዮን ፓውንድ ጥራይ ክሸጦ ቅርብት ከም ዘላ ይሕበራሎ። بولوس أكفافالي بارسلونا فيليب كاوتينيو بسنكي أبركو زغاطمو توسخ مقداتي نفولي حكمنا برازيل كم زمرح غازيت أماركات أبسيبام ات برازيلاوي غانتو بعسران تشعتن تحساس أنصار إيباراب زكايدو توغطميو بركو تهاريمو ولا قابت استخايدو لمطبحت دحر 3 أوار حاوينا بصوتا كملس بوغن بارسا تسفا تنبره حج غن التصواتاي مهروم تمحواي أبي وكم زلو يزحبر زلوم بزخا أبزن خزازم حدت أوار احترفو زلو عمت سبورت ناي مصوات عدلو مهمينو بمهلاو بارسا أمنا تشائلالام ريال مادريد نولدو أتقعي مانشستر سيتي ليام ديلاب ناميد عن ممسا تحسبو لمهلاوات حابيروم بمسرد سبس أب ديلي ستار مادريد نتود 10 عمت وحل انجليزاو أتقعي عينا كتودو قلو زخا ألت أبز عمت سبورت أتنسو زاوتو لليق أب 15 قطمات 10 شوطوتات كمزقب دحر مخاليوم إذن نايك قدم تساواتاي ستوك سيتي زنبر روري ودو مخانو زنقرلو انجليزاوي مس سيتي كساب كتشحن 23 زنحو علوكا انتلوو ريال مادريد قناز مس كرامات كتسغاغرو اتدل زلا سيتي اقدما بيلاون كم ابراهيم ديازن جادون سانچون زبولو بلصات ولدو تصاوتا نا مادريدن دورتمندن بمفناو كتكسروم كيلانيرا مسمر مثل خال زلوا رؤيت أجمع دك أصلت كلي وازلو ليفربول نتي بباير مونيخ مادريدن إيفرتون زدل زلو سنغالاوي تخلخ على نابولي كاليدو كوليبالي نمفرام كتتعيق ألو كم زجمرة تجلس بمسرة عبيت على التحتم غازيتا ديلو سبورت نابولي ملك واغانا يتودع 19 عام تخلخ علي 6 مليون باوند مخانوكا كتحبر انت تصنحت حجقنا كساب 4 مليون باوند كشطو قربت زلاء تمثل أصلت أني ليفربول يرجن
ክለብ ኣብ ማእከላይ መስመር ምክልኻል ዝጻወቱ 4 ተጻወቲ ማለት ቫን ዳይክ ጆ ጎሜዝ ጆኤል ማቲብ ኦዛን ካባክን ቤን ዴቪስን እኳ እንተለውዎ ኦዛን ካባክ ናይ ልቃሕ ውዕሉ ምሰብ ቀዕናብ ሻልከ ክምለስ ተኽእሎ ስለ ዘለዎ ግና ኮሎጌና ንሴኔጋላዊ ኣፈሪሞ ክጸንሕ ከም ዝደልዩ ዝንገረሉ ሊቨርፑል ንተኸላኸላይ ክለብ ሬድ ቡል ሳልዝበርግ ኢብራሂማ ኮናቶውን ብ33 ሚልዮን ፓውንድ ከተፈርሙ ኣብ ጥር ዝበፂሓ ከም ዘላ እዩ ዝግለጽ ዘሎ ኮኸባት ቃይ ሪያል ማድሪድ ካሪም ቤንዜማ ኣብዚ መጽወርሕ ጥቅምትና ቤት ፍርድ ከምርሕ ምዃኑ ተገሊጹ ብመሰረት አጃንስ ፍራንስ ፕሬስ እትወዲ 33 ዓመት ፈረንሳዊ ቅድመ 5 ዓመት ኣብ ልዕሊ ኣብ ሃገራዊት ጋንታ ፈረንሳ መጻውቱ ማቴዮ ቫልቡና ብዝፈጸሞ በደልዩ ናብ ቤት ፍርድ ክቐርብ ቆጸራ ተታሒዙሉ ዘሎ ንሱ ምስ መባደልቲ ዝሓቱ ገበነኛታት ብምትሕብባር ወዲ ጋንቱ ካብ ሓዳሩ ወጻእ ንዝፈጸሞ ዝሙት ብቪድዮ ቀሪጹ ክዝርግሖ ምዃኑ ከም ዘፈራርሆ ዘመልክት ክስዩ ቀሪቡሉ ዘሎ በቲ ዝፈጸሞ ተግባር 2017 ካብ ሃገራዊት ጋንታ ፈረንሳ ክእለ ተገዲዱ ዝጸንሐ ቤንዜማ በቲ ቀሪቡሉ ዘሎ ክስታት ገበነኛ ኮይኑ ምዝርከብ ክብድ ዝበለ መቕጻዕት ክጽበዮ ከም ዝኽእል ናይ ሕጊ ሰሞያ የመልክቱ በዚ ድማ ቤንዜማ ነቶም ኣብ ኢንስታግራም ዝከታተልዎ 31 ሚልዮን ሰዓብቱ እቲ ጉዳይ ቀልጢፉ ንኽውድኣሉ ጸሎት ክገብሩሉ ሓቲትዎም ኣሎ እምበኣር ከስፍትዋ ተኸታተልትና ናይ ሎሚ ትሕዝቶ ዜናታት ስፖርት ኣብ ዝተፈጺሙሎ ስለምክትታልኩም ምትብባዕኩም ነቐፌታኹምን ኣዚና ነመስግን ሰሰናዩ Sport film